ኤርትራውያን ነበርቲ ለንደን ኣብ ኤርትራ ተኸሲት ዘሎ ማሕበራዊ ሕሰም ከብቅዕ ዝጽውዕ ሰላማዊ ሰልፊ ኣካይዶም። ኣብ ማዕስከራት ስደተኛታት ንዝርከቡ ኤርትራውያን ሓገዝ መሰረታዊ ሃለኽቲ ነገራት ተበርኪትሎም። ግብፅን ሱዳንን ብሕብረት ኣፍሪቃ ዝተማእከለ ዘተ ምስ ኢትዮጵያ ደው ክብል ሓቲተን። ሰላም ዝኸበርኩም ተኸታተልትና ካብ ስቱድዮ ፓሪስ ዝፍኖ ንኤርትራን ከባቢያን ዝድህስስ ሰሙናዊ ፍጻሜታት ብዘይካዚ ቱርኪ ኣስታት 16,000 ወታደራት ሶማል ከተሰልጥንያ ሕብራት ኢማራት ዓረብ ፈላሚ መደበር ኒውክሌር ከፊታ ዝብልን ኣርስታት እውን ክንደህሲና ኣማንኤል ግርማዬ ምከታልኩም ብኽብሪ ንዕድም። ኣብ ለንደንን ከባቢያን ዝነብሩ ኤርትራውያን ኣብ ኤርትራ ተኸሲት ዘሎ ማሕበራዊ ሕሰምን ወረ ኩናትን ከብቅዕ ዝጽውዕ ሰላማዊ ሰልፊ ኣካይዶም። ኣብ ኤርትራ ለበዳ ኮሮና ቫይረስ ንምግታእ ጸኒዑ ብዘሎ ምንቅስቓስ ህዝቢ ዝድርት ኣዋጅ ንህዝቢ ንጥሜትን ከቢድ ማሕበራዊ ሕሰምን ኣቃሊዕዎ ከም ዘሎ ዝፍለጥ እዩ። እቲ ብ6 ነሓሴ ኣብ ቀጽሪ ቤት ጽሕፈት ጉዳያት ወጻኢ ሓበራዊ ሃብቲ ዝተኻየደ ሰላማዊ ሰልፊ ድማ እዚ ሕሰም እዚ ከብቅዕ ዝጽውዕ እዩ። መንግስቲ ኤርትራ ንህዝቢ ብጥሜትን ብናይ ኩናት ወረን ጅሆ ሒዝዎ ከም ዘሎ ኤርትራውያን ይወቕስዮም። ኣብ ኤርትራ ለበዳ ኮሮና ቫይረስ ከይላባዕ ብዝብል ምኽንያት ካብ 12 ለካቲታት ሒዙ ምንቅስቓስ ህዝቢ ዝድርት ኣዋጅ ንጥሜትን ካልእ ማሕበራዊ ሕሰማትን ኣቃሊዕዎ ከም ዘሎ በብእዋኑ ክቃላሕ ጸኒሑ። ኣብዚ እዋን እዚ ሓደ ትካላት ክኽፈታን ምንቅስቓስ ህዝቢ ድማ ብመጠኑ ክፋኾስን ይረአ እኳ እንተሎ ህዝባዊ መጓዓዝያን ካልእ ወሃብቲ ህዝባዊ ኣገልግሎታትን ዛጊት ስርሑ ኣይጀመረን። ኣብ ማዕስከራት ንዝርከቡ ኤርትራውያን ስደተኛታት ንምሕጋዝ ብዝወፀ ዝተፈላለየ መደባት ኣብ ወፃእ ዝርከቡ ኤርትራውያን በብዝተፈላለየ ጠርናፈታት መሰረታዊ ሓገዛት ብቐጻሊ ይልእኩ ኣለዉ። ኣብ ሰሙን እዚ ድማ መቐጸልታናቱ ኣብ ኣሳሒታ ንዝርከቡ ኤርትራውያን ስደተኛታት ሓገዝ ተበርኪትሎም ኣሎ። ቢንያም ስምዖን ዝርዝሩ ከቕርበልና እዩ። ከም መቐጸልታ ናይቲ ኣብ ወጻኢ ሃገራት ዝርከቡ ኤርትራውያን ደለይቲ ለውጢ ንዜጋታቶም ንምሕጋዝ ዝገብርዎ ዘለዉ ቀጻሊ ወፈያ ኣብ ማዓስከራት ስደተኛታት ንዝርከቡ ኤርትራውያን ናይ መሰረታዊ ሃለኽቲ ነገራት ኣበርክቶ ገይሮም። እቲ ኣብ ኢትዮጵያ ማዓስከር ስደተኛታት ኣሳሒታ ዝርከቡ ኤርትራውያን ዝተገብረ ሓገዝ ከም ሮዝ፣ ሕሩጭ፣ ዘይቲ፣ ሽኮር ዝኣመሰለ መሰረታዊ ሃለኽቲ ነገራት ጥራይ ዘይኮነ ንመከላኸሊ ለበዳ ኮቪድ-19 ዝኸውን ከም መሸፈኒ ኣፍን ኣፍንጫን ዘገልግል ማስክን መሕጸቢ ሳምናን ዘጠቓለለ ከም ዝኾነ ኣካየድቲ ስራሕቲ ፕሮጀክት ንሬድዮ ኤረና ሓቢሮም። ኣብዚ ብዕለት 25 ሓምለ ዝተዓደለ ናይ ህፁፅ እዋን ሓገዝ ከባቢ 500 ስድራ ቤታት ተጠቐምቲ ኮይነን ኣለዋ። እዚ ብሕብረት ኤርትራውያን አንጻር ኮቪድ-19 ዝተዳለወ መደብ ኣብ ወጻኢ ካብ ዝርከቡ ኤርትራውያን ብዝተዋፅአ ገንዘብ ዝተዓደገ ረድኤት ክኸውን እንከሎ ምስ ኢሲሲ ዓለም ለኻዊ ምንቅስቓስ ይኣክልን ማሕበር ረድኤትን መጥያስን ስደተኛታት ኢትዮጵያ ብምትሕባር ዝካየድ ዘሎ ምዃኑ ይግለጽ። ንዝተጸገመ ምሕጋዝ ካብ ወለዶታት ክሰጋገር ዝጸንሐ ስልጡን ባህሊ ኤርትራውያን መዝኽኻር ዘድልዮ ኣይኮነን ዝብሉ ኣዳለውቲ እቲ ፕሮጀክት ኣብ ወጻኢ ዝርከቡ ዜጋታትና ወፈዮኦም ክሳብ ደው ዘየበሉ ንሕና እውን ደኺምና ከይበልና ናብቲ ዝምልከቶ ወገንና ንምብጻሕ ኣይክንስልክን ኢና ብምባል እቲ ሓገዝ ንብድሕሪ ሕጂ እውን ቀጻሊ ምዃኑ ሓቢሮም። ከም ዝፍለጥ ኣብ ወጻኢ ዝርከቡ ደገፍቲ ስርዓት ኣስመራ ገንዘብ ብምውጻእ ናብቲ ኣብ ሩስያ ዝርከብ ባንኪ ሕሳብ መንግስቲ ኤርትራ ክሰዱ ጸኒሖም እዮም። ናብቲ ሓገዝ ዝደሊ ኣካል ሕብረተሰብና ከም ዝበጽሐ ዘመልክት ጸብጻብ ግና ብወገን መንግስቲ ኤርትራ ይተዋሃበን። ግብፅን ሱዳንን ኣብ ጉዳይ ኣጠቓቕማ ናይልን ዲጋ ተሃድሶን ብዝምልከት ብሕብረት ኣፍሪቃ ተማእኪሉ ምስ ኢትዮጵያ ዝጀመረኦ ዘተ ደው ክብል ሓቲተን። እዘን ሃገራት እቲ ዘተ ደው ክብል ዝሓተታ ኢትዮጵያ ብዛዕባ ሕጋዊ ኣገባብ ኣመላልኣ ዲጋ ተሃድሶ ብዝምልከት መብርሂ ክትብ ፈቓደኛ ብዘይምዃና እየን። ግብፂ ካብቲ ምስ ኢትዮጵያ ዝተጀመረ ዘተ ከም ዝሰሓበት ብወግዒ ኣፍሊጣላ። ማዕከናት ዜና ዓረብ ብዝህብኦ ዘለዋ ሓበሬታ መሰረት ድማ ሱዳን እውን ኣሰር ግብፂ ብምስዓብ ካብቲ ዘተ ስሒባላ። ክልቲአን ሃገራት ካብቲ ምስ ኢትዮጵያ ጀምረኦ ዝርብ ከም ሰሓባ እኳ እንተተገልጸ ቀጻሊ ዝወስደኦ ስጉምቲ ኣይተመልከተን። ኣብ ታሪክ ምብራቕ ኣፍሪቃ ንዝነውሐ ዓመታት ኣብ ስልጣን ዝጸንሐ መራሒ መን እዩ? እዚ ሕቶ እዚ
ኒጋንዳን 34 ዓመታት ዝመርሐ ፕሬዝደንት ሙሴቬኒ ነተወሳኺ 5 ዓመታት ኣብ ስልጣን ንምጽናሕ ኣብ ምርጫ ክወዳደር ምዃኑ ድሕሪ ምግላጹ ዝተላዕለዩ ዝርዝሩ ክስዕብ እዩ ካብ 1986 ኣትሒዙ ኣብ ስልጣን ዝርከብ ፕሬዝደንት ዩጋንዳ ዩዌሪ ሙሴቬኒ ኣብ ዝመጽእ ዓመት ዝካየድ ምርጫ ንሰልፊ ወኪሉ ዝወዳደር እንኩሕጹይ ኮይኑ ከም ዝቐርብ ኣፍሊጦ እቲ ፕሬዝደንት ኣብ 2021 ዝካየድ ምርጫ ክወዳደር ምዃኑ ዝሓለፈ ሰሙን ድሕሪ ምግላጹ ሓያሎ ተቃወምቲ ወገናት ይነቕፉለዎ ኣቀዲሙ እቲ ምርጫ ብሰንኪ ኮሮና ቫይረስ ክስረስ ከም ዝኽእል ኣሜቱ ዝነበረ ፕሬዝደንት ሙሴቬኒ ተመሊሱ ባዕሉ ኣብ ዝሃቦ መግለጺ እቲ ምርጫ ከም ዝካየድን ንሱ ድማ መበል ሻድሻይ ግዚኡ ከም ዝወዳደርን ኣፍሊጦ እቲ ፕሬዝደንት ኣብ ዝሓለፈ ዓመት ንዕድመ ኣብ ምርጫ ዝቐርብ ሕጹይ ተወዳዳሪ ዝግድብ ዓንቀጽ ቀዋምቲ ሃገር ከም ዝስረዝ ገይርዮ ወዲ 75 ዓመት ዘሎ ፕሬዝደንት ሙሴቬኒ ክሳብ 2026 ኣብ ስልጣን ክጸንሕ እንተኽኢሉ ኣብ ምብራቕ ኣፍሪቃ ብዕድመን ምንዋሕ ስልጣንን ካልኣይ ደረጃ ክሕዝዮ ኣብዚ ዞባ ብዕድመን ምንዋሕ ስልጣንን ቀዳማይ ደረጃ ሒዙ ዝርከብ መራሒ ንጉስ ኢትዮጵያ ዝነበረ ሃይለ ስላሴ ኮይኑ ን44 ዓመታት ኣብ ስልጣን ድሕሪ ምጽንሑ ኣብ 83 ዓመት ዕድሚኡ ኣብ ማእሰርቲ ከም ዝሞተ ይፍለጥ ኣብዚ እዋን እዚ ኣብ ምብራቕ ኣፍሪቃ ዝነውሐ ዓመታት ኣብ ስልጣን ዝርከብ ብ34 ዓመታት ፕሬዝደንት ዩጋንዳ ዩዌሪ ሙሴቬኒ ኮይኑ ብ29 ዓመታት ካልኣይ ደረጃ ተሰሪዑ ዘሎ ፕሬዝደንት ኤርትራ ኢሳያስ አፈወርቂ እዩ ኣብ ሱዳን ናብ ዴሞክራሲያዊ መስርሕ ንምስጋር ንጊዜያዊ መንግስቲ ንምሕጋዝ ክዋፈር ካብ ዝተመደበ ጉጅለ ሕቡራት ሃገራት ናብ ካርቱም ከም ዝኣተወ እቲ ኣህጉራዊ ውድብ ኣፍሊጡ እቲ ብስቴፈን ሞካየር ተመሪሑ ናብ ካርቱም ተዋፊሩ ዘሎ ንኡስ ጉጅለ ኣብ ምሕንጻጽ መደባት ናይቲ ን12 ወርሕ ኣብ ሱዳን ክጸንሕ ምዃኑ ተመዲቡ ዘሎ ተልእኾ ሕቡራት ሃገራት ክነጥፍ እዩ እቲ ጉጅለ ምስ ላዕለዎት ሰበስልጣን መንግስትን ፈጸምቲ ኣካላትን ብምርኻብ ተልእኾ ሕቡራት ሃገራት ንጥፈታቱ ዘካይደሉ ኣገባባት ብዝምልከት ክመክር እዩ ምስጋር ዴሞክራሲ ሱዳን ኣብ ምሕጋዝ ዝዋፈር ተልእኾ ሕቡራት ሃገራት ካብ ሰነ 2020 ኣብ ስራሕ ክዋፈር እኳ እንተነበሮ ብሰንኪ ለበዳ ኮሮና ቫይረስ ከም ዝተደናጎየ እዩ ተሓቢሩ ቀጠርን ቱርክን በተሓደ ሕቡራት ኢማራት ስዑድ ዓረብን ግብፅን ድማ በተኻልእ ኣብ ሃገራት ቀርኒ ኣፍሪቃ ዝገብሮ ዘለዋ ናይ ውክልና ምትእትታዋት ነቲ ድሮውን ተኣፋፍ ዝኾነ ዞባ ናብ ሓደገኛ ኣንፈት ከምርሖ ምዃኑ ተንተንቲ ይገልጽዮም እቲ ኩነታት ኣብ ከም ዝናሃለዉ ድማ ቱርኪ ኣብ ሶማል 16,000 ወተሃደራት ናይ ምስልጣን መደብ ከም ዘለዋ ብወግዒ ገሊጻ ዘላ ዝርዝሩ ቢንያም ስምዖን ከቕርበልና እዩ ቱርኪ ኣሳት 16,000 ወተሃደራዊ ፈደራላዊ መንግስቲ ሶማል ንምስልጣን ትሰርሕ ከም ዘላ ኣብ ሞቃዲሾ ዝርከብ ኣምባሳደር እታ ሃገር መህመት ይልማዝ ንኣገልግሎት ዜና ኣናድሎ ሓቢሮ እታ ሃገር ዝሓለፈ ዓመት ኣብ ከተማ ሞቃዲሾ ኣብ ዘቐመቶ ቱርኪሶም ዝተባሃለ ወተሃደራዊ ማዓስከር ዛጊት ኣሽሓት ወተሃደራት ኣሰልጢና ከም ዘላን ብሕጂ እውን ተወሰኽቲ ኣሽሓት ናይ ምስልጣን መደብ ከም ዘለዋን እቲ ኣምባሳደር ኣረጋጊጹ ዝምድና ቱርክን ሶማልን ናብ ወተሃደራዊ ምትሕጋዝ ጥራይ ዝተሓፅረ ከም ዘይኮነ ዘነፀረት ኣምባሳደር ኣብ ቁጠባን ንግድን ዝተጀመሩ መደባት ከም ዘለዉ እውን ጠቒሱ ቱርኪ ብዘይካቲ ኣቐዲማ ኣብ ቀጠር ዘቐመቶ ወተሃደራዊ ማዓስከር ካብ ሃገር ወፃኢ ቀዋሚ ሰራዊት ከተዋፍር እዚ ናይ ሶማል ካልኣይ እዩ ሙቃም ወተሃደራዊ ማዓስከር ቱርኪ ኣብ ሶማል ብስዑድ ዓረብን ሕቡራት ኢማራትን ዝምርሓ ሓያሎ ሃገራት ዓረብ ስጋኣት ከም ዝፈጥረለን ተንተንቲ ይረድኡ ግብፂ ከም ግብረ መልሲ ናይዚ ኣብ ርእሰ ምሕዳር ሶማሊላንድ ወተሃደራዊ ማዓስከር ንምኽፋት ትሰርሕ ከም ዘላ ዝሓለፈ ሰሙን ተሓቢሩ እዩ ኣብ ልዕሊ እዚ ቱርኪ ንመንግስቲ ሊብያ ንምሕጋዝ ሰራዊታ ናብ ሊብያ ብወግዒ ሊኢኻ ትርከብ ሱዳንን ግብፅን በንጻሩ ነቲ ብጀነራል ሓፍታር ዝምራሕ ሓይሊ ከም ዝድግፋ ዝተፈላለዩ ወገናት የመልክቱ ቀጠር ንቱርኪ ክትድግፍ እንከላ ስዑድ ዓረብን ሕቡራት ኢማራትን ድማ ንግብፂ ይድግፋ ኣለዋ እዚ ብሃገራት ዓረብ ዝካየድ ዘሎ ናይ ውክልና ምትእትታው ንሃገራት ዞባ ቀርኒ ኣፍሪቃ ናብ ምክፍፋልን ምትፍናንን ከምርሕን ከም ዝኽእል እዩ ዝጥቀስ እዚ ከምዚ ኢሉ እንከሎ ሕቡራት ኢማራት ዓረብ ኣብ ሰላማዊ ናይ ፀዓት መዓላ ዘገልግል ዝበለቶ መደበር ኒውክሌር ምኽፋታ ኣፍሊጣ ቀዳማይ ሚኒስተር ሃገር መሐመድ ቢን ራሺድ አልመክቱም በትዊተር ኣብ ዘመሓላለፎ መልእኽቲ እቲ ኣብ ምድሪ ዓረብ ናይ መጀመርያ ዝኾነ መደበር ኒውክሌር ኣብ መባእታዊ ፈተና ዕውት ምንባሩ ገሊጹሎ ዕላማቲ ባራካ ዝተሰምየ መደበር ንሓደ ርብዒ ኣገልግሎት ኤሌክትሪሲቲ እታ ሃገር ብኒውክሌራዊ ፀዓት ንምትካእ ምዃኑ እቲ ቀዳማይ ሚኒስተር ጠቒሱ
እቲ መደብ ንሰላማዊ መዓላ ዝዓለመ ምዃኑ እኳ እንተተገልጸ ኣብ ዞባ ማእከላይ ምብራቕ ጥርጣረታት ፈጢሩ ይርከብ ኣብቲ ዞባ ኣቐዲማ ቴክኖሎጂ ኒውክሌር ዝወነነት እንኳ ሃገር እስራኤል ጥራይ ክትከውን ከላ ኢራን እውን ዝጀመረቶ መደባት ሙሉእ ብምሉእ ንምዝዛም ከም ዝተቓረበት እያ እትገልጽ ክቡራት ተዓዘብቲ ኣብ ሰሙን እዚ ኣብ ኤርትራን ከባቢኣን ንዝነበሩ ዓበይቲ ፍጻሜታት ዝድህስስ ትሕዝቶና ተፈጺሙሎ ሰላም